ብርሰት ኣግራብ ምግታእን እንስሳት ዘገዳም ምዕቃብን ናይ ነፍሲ ወከፍ ዜጋ ሓላፍነት ስለ ዝኾነ፣ ኩሉ ኣካል ሕብረተሰብ ብንቕሓት ክዋሳእ በዓል ስልጣን ኣግራብን እንስሳት ዘገዳምን ጸዊዑ። ዳይሬክተር ጨንፈር ሃገራዊ ምቁጽጻር ሃብቲ ገረብን እንስሳ ዘገዳምን ሌተና ኮሎኔል ገብረ ገርጊስ ስዩም ምስ ኤሪና ኣብ ዘካየዶ ቃለ መሕትት፣ ብመሰረት ኣዋጅ ቁጽሪ 155/2006 ተፈጥራዊ ኣግራብ ሃብቲ መጻኢ ወለዶታት እውን ስለ ዝኾነ፣ ነቲ ብሰንኪ ዘይሓላፍነታውያን ኣጠቓቕማ ናብ ትሕቲ 0.1 ሚእታዊት ኣንቆልቂሉ ዝርከብ ሽፋን ጫካታት ካብ ምብራስ ምክልኻልን ሓድሽ ምትካልን ልዑል ኣድህቦ ክወሃቦ ዝግባእን ዝስራሓሉን ዘሎ ከም ዝኾነ ኣብሪሁ። ብዘይ ተሳትፎን ንቕሓትን ሕብረተሰብ ዝዕወት መደብ የለን ዝበለ ሌተና ኮሎኔል ገብረ ጊዮርጊስ፣ ምንጪ ጸዓት ሃገርና ዝያዳ ኣብ ኣግራብን ውጽኢቱን ዝምርኮስ ብምዃኑ፣ ንዝበረሱ ንምትካል ብገዚፍ ወጻኢታት ሓያል ናይ ምግራብ ንጥፈታት ይትከል እኳ እንተሎ፣ እቲ ዝበርስ ልዕሊ እቲ ዝትከል ስለ ዘሎ፣ ገና ሓያል ጻዕሪ ከም ዘድሊ ኣገንዚቡ። በዓል ስልጣን ኣግራብን እንስሳ ዘገዳምን፣ ዕቃበ ኣግራብ ንምውሓስ ብሞያ ምቁጽጻር ኣግራብን እንስሳ ዘገዳምን ዝሰልጠኑ 140 ኣባላት ናብ ስራሕ ኣዋፊሩ እኳ እንተሎ፣ እቲ ዕማም ንዕኦም ጥራይ ዝግደፍ ስለ ዘይኮነ፣ ደረጃ ንቕሓት ሕብረተሰብ ክብ ብምባል ተርኡ ንምዕባይ በብእዋኑ ጎስጓሳት ይካየድ ከም ዘሎ እውን ሓቢሩ። ብመሰረት ዝተኻየደ ምቁጽጻር፣ ኣብ ውሽጢ ዝሓለፉ 7 ዓመታት ብደረጃ ሃገር ብዘይሕጋዊ ኣገባብ ኣግራብ ዘብረሱ ኣስታት 28,000 ሰባት ኣብ ትሕቲ ቁጽጽር ከም ዝወዓሉ፣ ብሕጊ ተኸሲሶም ድማ ልዕሊ 100 ሚልዮን ናቕፋ ከም እተቐጽዑ ዝጠቐሰ ሌተና ኮሎኔል ገብረ ጊዮርጊስ፣ ኣብ መስርሕ ምሃብ ውሳነ ዝረአ ምድንጓይ ክእለን ተሪርን ቀጻዕን ብይን ክወሃብን ኣዘኻኺሩ። ኣብ ርእሲ እቶም ብሞያ ምቁጽጻር ኣግራብን እንስሳ ዘገዳምን ሰልጢኖም ኣብ ስራሕ ዝተዋፈሩ ሓለዋ ኣግራብ፣ ብምምሕዳራትን ሚኒስትሪ ሕርሻን ካብ ህዝቢ ዝተዋጽኡ ብኣቦ ገረብ ዝፍለጡ ተወሳኺ ተቖጻጸርቲ ከም ዘለዉ ይፍለጥ። እዚ ከምዚ ኢሉ እንከሎ፣ ኤርትራ ንዘለዋ ጸጋታት እንስሳ ዘገዳምን ብግቡእ ዓቂብካ ኣሰሲንካን ናብ መጻኢ ወለዶታት ንምስግጋር ሓላፍነት ናይ ነፍሲ ወከፍ ዜጋ ከም ዝኾነ ኣብ በዓል ስልጣን ኣግራብን እንስሳ ዘገዳምን ላዕለዋይ ክኢላ ምዕቃብ እንስሳ ዘገዳም ኣቶ ፍጹም ሓጎስ ምስ ኤሪና ኣብ ዘካየዶ ቃለ መሕትት ገሊጹ። ብመሰረት መጽናዕቲ ዓለማዊ ዕቃበ እንስሳን ተፈጥሮን፣ እቲ ኣብ ዓለም ሓደጋ ምጽናት ኣንጸላልይዎ ዝርከብ ኣድጊ በረኻ፣ ካብቲ ብደረጃ ዓለም ከም ዘሎ ዝግመት 400 ርእሲ፣ እቲ ኣስታት 300 ኣብ ኤርትራ ዞባ ሰሜናዊ ቀይሕ ባሕሪ ከም ዝርከብ፣ እዚ ድማ ብርቂ ጸጋ ሃገርና ከም ዝኾነ ሓቢሩ። ኣብዚ እዋን እዚ ኣብ ሃገርና ክልተ ዓይነት ዘርኢ ኢራብ፣ ኣድጊ በረኻ፣ ዓጋዜን፣ ሰሳሕ፣ ነብሪ፣ ሓርማዝ፣ መፍለስ፣ ዒውን ካልኦት ዓይነት እንስሳታትን ኣብ ዞባታት ሰሜናውን ደቡባውን ቀይሕ ባሕሪ፣ ዓንሰባን ጋሽ ባርካን ከም ዝርከቡ ዝጠቐሰ ኣቶ ፍጹም፣ እዞም እንስሳታት ዘገዳም ብዝተፈጥረ ሰላምን ምርግጋእን ቁጽሮም እናበርከተ ይመጽእ ስለ ዘሎ፣ በብኸባቢኡ ግቡእ ዕቃቤ ክግበረሎም ኣዘኻኺሩ። ንሱ ስዒቡ፣ ሓርማዝ ብሰንኪ ዝስተ ማይን ዝብላዕን ኣብ ጀራዲን ብምእታው ምስ ሓረስቶት ኣብ ቀጻሊ ግጭት እናኣተወ ኣደዳ ሃድንን ሞትን ይኾኑ ከም ዘለዉ፣ ከም ሳዕቤኑ ድማ ኣብዚ ዓመት እዚ ኣብ ከባቢ ገረንፊትን ኣይተርፍን ሸሞንተ ሓራምዝ ተቐቲሎም ከም እተረኽቡ ብምብራህ፣ እዚ ዘሕዝን ፍጻሜ ንኸይድገም ነፍሲ ወከፍ ብንቕሓት ክንቀሳቐስን ጸጋታት ሃገር ክዕቅብን ተላብዩ። ነዚ ዝረአ ዘሎ ግርጭታት ሓርማዝን ሓረስቶትን ንምፍታሕ፣ ካብ 1997 ጀሚሩ 13 ናይ ሕዛእቲ ቦታታት ተለልዩ ክስርሓሉ መደባት ከም እተሓንጸጸ ዝጠቐሰ ኣቶ ፍጹም፣ ኣብ ዞባ ሰሜናዊ ቀይሕ ባሕሪ ከባቢታት ቡሬ፣ ዳህላክን ጋሽ ባርካን ቀዳምነት ተዋሂብዎም ይስርሓሉ ከም ዘሎ ኣብሪሁ። በብእዋኑ ብዝካየድ መጽናዕትታት ብዝሒ ሓራምዝ ክሳብ 250 በጺሑ ምንባሩ፣ ክወርዶም ብዝጸንሐ ተጻብኦታት ግን ከምቲ ዝድለ ኣይሰሰኑን ጥራይ ዘይኮነ ይጎድሉ እውን ስለ ዘለዉ፣ ኣፍልጦ ሓረስቶት ናይቲ ከባቢ ክብ ንምባል በብእዋኑ ኣስተምህሮታትን ጎስጓሳትን ይካየድ ከም ዘሎ ድማ ሓቢሩ።